ካብ ድምፂ ሓፋሽ ኤርትራ ስቱድዮ ቁፅሪ 1 ዕዙዝ ሰላምታና ይብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። ፈጻሚ ዳይሬክተር ላዕለዋይ ትምህርትን ምርምርን ንተምሃሮ ካልኣይ ደረጃ ዋርሳይ ይከኣሎ ሳዋ ሰሚናር ኣካይዱ። ኣብ ዝተፈላለያ ሃገራት ዝነብሩ ኤርትራውያን ንመናበይ ስድራ ስውኣትን መሰሰኒ ማዕከን ሕድሪ ሰማእታትን ገንዘባዊ ሓገዝ ኣበርኪቶም። ፕሬዚደንት ቱርኪ ወተሃደራዊ ወፍሪ ቱርኪ ኣብ ሰሜናዊ ምብራቕ ሶርያ ክቕጽል ምዃኑ ኣፍሊጡ። ኣብ ከተማ ኣቡዛቢ ሕቡራት ኢማራት ዓረብ ኣህጉራዊ ዋዕላ ሓምላይ ቁጠባ ይካየድ ኣሎ። ፈጻሚ ዳይሬክተር ላዕለዋይ ትምህርትን ምርምርን ዶክተር ሃይለ ምሕጹን ኣብ ሳዋ ንዝርከቡ ኣባላት 33 ዙርያ ሃገራዊ ኣገልግሎት ዝኾኑ ተምሃሮ ካልኣይ ደረጃ ዋርሳይ ይከኣሎ ንላዕለዋይ ትምህርትን ገስጋስን ዝምልከት ሰሚናር ኣካይዱ። ንታሪክ ላዕለዋይ ትምህርቲ ድሕሪ ናጽነትን በብእዋኑ ክግበረሉ ዝጸንሐ ምኽላስን ብሰፊሑ ዝገለጸ ዶክተር ሃይለ፣ ኣብ 2004 ዝተፈላለያ ኮሌጃት ብምኽፋት ነቲ ዩኒቨርሲቲ ኣስመራ ትህቦ ዝነበረት ኣዝዩ ውሱን ቁጽሪ ክብ ብምባል ዝሰፍሐ ዕድላት ንምፍጣር ብዝተወስደ ስጉምቲ፣ ኣብዘን ዝሓለፋ ልዕሊ 10 ዓመታት ኣስታት 31,000 ዜጋታት ብዲግሪን ዲፕሎማን ከም ዝተመረቑ ኣብሪሁ። ብዘይካዚ 584 ብናይ ድሕረ ምረቓ ትምህርቲ ንወጻኢ ሃገራት ከም ዝተላእኩ ዝገለጸ ዶክተር ሃይለ፣ ነቲ ዕድል ንምስፋሕ ኮሌጅ ስነ ፍልጠት ኣስመራን ኮሌጅ ሕርሻ ሓመልማሎን ናይ ድሕረ ምረቓ ትምህርቲ ከም ዝጅምራ ከም ዝተገብረ፣ ዝነበረ ሕጽረታት መማህራን ናይ ትምህርቲ መሳለጥያን ንምምላእ እውን ገዚፍ ወፍሪ ከም ዝተገብረ ሓቢሩ። ናይ ላዕለዋይ ደረጃ ትምህርቲ ፕሮግራማት ብሉጽን ተወዳዳርን ኮይኑ፣ ጠለብ ጉዕዞ ሃገር ዝምልስን ንዕኡ ዘገልግልን ንምግባሩ ድማ፣ ካብ ፈለማ 2018 ጀሚሩ በብደረጅኡ ዝትግበር ናይ ምትዕርራይን ምቕርጣውን ስጉምታት ይውሰድ ከም ዘሎ ዝገለጸ ዶክተር ሃይለ፣ ኣብ ዝሓለፈ ዓመት ንማስተርስን ዶክትሬትን ዲግሪ ናብ ወጻኢ 123፣ ኣብዚ እዋን እዚ ተበጊሶም ዘለዉ ድማ 97 ኣካል ናይቲ ዝካየድ ዘሎ ጻዕሪ ከም ዝኾነ ብምግላጽ፣ እቲ ዕድል ቀጻሊ ምዃኑ ኣብሪሁ። ፈጻሚ ዳይሬክተር ላዕለዋይ ትምህርትን ምርምርን ዶክተር ሃይለ ምሕጹን ኣብ መወዳእታ ካብ ተምሃሮ ንዝቐረበሉ ሕቶታት መሊሱ። ኣብ ካናዳ፣ ስዊዘርላንድን ጀርመንን ከምኡውን ኣብ ውሽጢ ሃገር ዝነብሩ ኤርትራውያን ንመናበይ ስድራ ስውኣትን መሰሰኒ ማዕከን ሕድሪ ሰማእታትን 22,240 ዶላር ኣሜሪካ፣ 7,928 ዶላር ካናዳ፣ 5,300 ዩሮን 5,000 ናቕፋን ብሓገዝ ኣበርኪቶም። ብመሰረቲ ካብ ሚኒስትሪ ዕዮን ማሕበራዊ ድሕነትን ዝበጽሓና ሓበሬታ፣ ኤርትራውያን ደቂ ኣንስትዮ ነበርቲ ዊኒፐግ ካናዳ 10,080 ዶላር ኣሜሪካ፣ ሸሞንተ ዜጋታት ነበርቲ ስዊዘርላንድ 3,600 ዶላር ኣሜሪካ፣ ማሕበረኮም ኤርትራውያን ኣብ ጀነቫ ስዊዘርላንድ 3,600 ዶላር ኣሜሪካ፣ ማሕበረኮም ኤርትራውያን ነበርቲ ፍሪቡርግ ስዊዘርላንድ 1,800 ዶላር ኣሜሪካ፣ ማሕበረኮም ኤርትራውያን ኣብ ሙኒኽን ከባቢኣን ጀርመን 3,400 ዩሮ፣ ማሕበረኮም ኤርትራውያን ነበርቲ ከተማ ቫንኮቨር ካናዳ 1,080 ዶላር ኣሜሪካ፣ ጉጅለታት ዋርሳይ ጽንዓትን ፈንቅልን ከተማ ቫንኮቨር ካናዳ 1,080 ዶላር ኣሜሪካ፣ ኤርትራውያን ነበርቲ ከተማ ኪችነር ዋተርሉን ጎልፍን ካናዳ 1,000 ዶላር ኣሜሪካን 1,448 ዶላር ካናዳን ንመናበይ ስድራ ስውኣት ኣበርኪታ። ብዘይካዚ ማሕበረኮም ኤርትራውያን ካናዳውያን ነበርቲ ካልጋሪ ካናዳ 6,480 ዶላር ካናዳ፣ ኣባላት ህዝባዊ ግንባር ንዲሞክራስን ፍትሕን ኣብ ፍራንክፈርት ጀርመን 1,000 ዩሮ፣ ኤርትራውያን ነበርቲ ቢልፊልደንን ከባቢኣን ጀርመን 500 ዩሮ፣ ብስም ነፍስሄር ስእሊ ሃይለ ካብ ፍራንክፈርት ጀርመን 400 ዩሮ፣ ከምኡውን ስሙ ክጠቅስ ዘይደለየ ነባሪ ዞባ ማእከል ዝኾነ 5,000 ናቕፋ ንመሰሰኒ ማዕከን ሕድሪ ሰማእታት ኣበርኪታ። ኣብ ኣፍዓበት ንሓድሽ መለክዕታት ብቕዓት ትምህርቲ ዝምልከተ ስልጠና ንሓለፍቲ ኣብያተ ትምህርቲ፣ ሱፐርቫይዘራትን ርእሰ መማህራንን ንኡሳን ዞባታት ኣፍዓበት፣ ናቕፋ፣ ቃሮራን ኣዶብሓን ተዋሂቡ። ነቲ ስልጠና ዝሃቡ ኣባላት ካብ ማእከላይ ቤት ጽሕፈት ሚኒስትሪ ትምህርቲ ዝመጹ ሞያውያን፣ ብቕዓት ትምህርቲ ንምርግጋጽ ብወገን ሚኒስትሪ ትምህርቲ፣ ኣብያተ ትምህርቲ፣ ርእሰ መማህራንን መማህራንን ከምኡ እውን ብተምሃሮን ሕብረተሰብን ክግበር ብዛዕባ ዘለዎ ጻዕሪ ብሰፊሑ ኣብሪሆም። ሓላፊ ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ መምህር ረሺድ ዑስማን ኣብ መዛዘሚ እቲ ስልጠና ኣብ ዝሃቦ ቃል፣ ተራ መማህራን ኣብ ምርግጋጽ ብቕዓት ትምህርትን ምኹስኳስ ተወዳደርቲ ዝኾኑ ወሳኒ ምዃኑ ብምግላጽ፣ መማህራን ኣብ ናይ ዕረፍቲ ግዜኦም ንዝደኸሙ ተምሃሮ ንምሕጋዝ ዝገብርዎ ዘለዉ ጻዕሪ ብዝሓየለ ክቕጽልዎ ተላብዩ። ሰልጠንቲ ኣብ ዝሃብዎ ርእይቶ ድማ፣ ድልውነቶም ንዝበረኸ ስራሕ ድሕሪ ምርግጋጽ፣ ተዳልዩ ዘሎ ሰነድ መለክዒታት ትምህርቲ ምስ ተጻፈፈ ብቕልጡፍ ክዕደሎም ኣዘኻኺሮም። ሓረስቶት ኣስነዳ ንኡስ ዞባ ኣስማጥ ቅድሚ ክራማት ምእታዉ ዘካየድዎ ንጥፈታት ምዕቃብ ማይን ሓመድን፣ ከምኡ እውን ድሕሪ ማሕረስ ኣብ ግራውቶም ዘካየድዎ ልዑል ምክትታል፣ ኣብ ዘራእቶም ጽቡቕ ውጽኢት ከም ዝረኸብሉ ገሊጾም። ዘራእቶም ኣብ ደረጃ ምሽዋትን ምዕጻድን በጺሑ ከም ዘሎ እንተኾነ ግዳስ፣ ሓሓሊፉ ባልዕ ይረአ ከም ዘሎ ዝሓበሩ እቶም ሓረስቶት፣ እቲ ሳዕቤናት ከይገደደ እንከሎ፣ ሚኒስትሪ ሕርሻ ኣብ ርእሲ እቲ ዝህቦ ሞያዊ ምኽሪ መድሃኒት ጸረ ባልዕ ክቕርበሎም ሓቲቶም ኣለዉ። ኣብ ወርሓት ነሃሰን መስከረምን ብመጠኑን ዝርግሕኡን ጽቡቕ ዝናብ ሳላ ዝሃረመ ተስፋ ከም ዝረኸቡ ዝሓበሩ እቶም ወሃብቲ ርእይቶ፣ ጉዳይ መድሃኒት ጸረ ባልዕ ግን ቅልጡፍ ስጉምቲ ዘድልዮ ምዃኑ ብተወሳኺ ገሊጾም። ኣብ ንኡስ ዞባ ኣስማጥ ኣብ 4000 ሄክታር መሸላ፣ ልዕሊ 1000 ሄክታር ብልቱግን ናይ ቅብኣት ኣዝርእትን ለሚዑ ከም ዘሎን ኣብ ዘተኣማምን ደረጃ በጺሑ ከም ዝርከብን ሓላፊ ቤት ጽሕፈት ሕርሻ እቲ ንኡስ ዞባ ኣቶ ያሲን ዑስማን ብሓረስቶት ዝቐረበ ሕቶ ኣብ ቦትኡ እኳ እንተሎ፣ እቲ ኩነታት ብዙሕ ዘሻቕል ከም ዘይኮነን ጥቡቕ ምክትታል ይግበረሉ ከም ዘሎን ብተወሳኺ ኣነጺሩ። እዚ ድምጺ ሓፋሽ ኤርትራ እዩ። ፕረዚደንት ቱርኪ ረሲፕ ጠይብ ኤርዶጋን፣ ሃገሩ ኣብ ሰሜናዊ ምብራቕ ሶርያ ተካይዶ ዘላ ወተሃደራዊ ወፍሪ ክትቅጽሎ ምዃና ሓቢሩ። ፕረዚደንት ኤርዶጋን ነዚ መግለጺ ዝህብ ዘሎ፣ ብመንጎኝነት ምምሕዳር ፕረዚደንት ዶናልድ ትራምፕ ኣብ መንጎ ሰራዊት ቱርክን ኣብ ሰሜናዊ ምብራቕ ሶርያ ዝንቀሳቐሱ ዕጡቓት ሚሊሻ ሶርያውያን ኩርዳውያንን ብ17 ጥቅምቲ ዝተበጽሐ ናይ 120 ሰዓታት ምቁራጽ ተኹሲ ትማሊ 22፣ ሎሚ 22 ጥቅምቲ ከብቅዕ ምዃኑ ኣብ ዝግለጸሉ ዘሎ እዋን እዩ። ሎሚ 22 ጥቅምቲ ምስ ፕረዚደንት ቭላድሚር ፑቲን ርክብ ከካይድ ምዃኑ ዝሓበረ ፕረዚደንት ኤርዶጋን፣ ድሕሪ እቲ ርክብ ሃገሩ ናይ መጻኢ መደባታ ብምሕንጻጽ ኣድላዪ ስጉምቲ ክትወስድ ምዃና ሓቢሩ ኣሎ። እቲ ዝተበጽሐ ስምምዕ፣ ዕጡቓት ሚሊሻ ሶርያውያን ኩርዳውያን ካብቲ ቱርኪ ክትምስርቶ ወጢና ዘላ ካብ ወተሃደራዊ ህላወ ናጻ ዝኾነ ዞባ ክስሕቡ ዕድል ንምሃብ ተባሂሉ እዩ። እንተኾነ ግን፣ ቱርኪ እቶም ዕጡቓት ሚሊሻ ነቲ ስምምዕ ከም ዝጠሓስዎን ነቲ ናይ 120 ሰዓታት ዝወስድ ናይ ምቁራጽ ተኹሲ ዕርድታቶም ኣብ ምድልዳል ከም ዘውዓልዎን ከሲሳ ኣላ። ሩስያ ብኣንጻሩ፣ ኣብ መንጎ መንግስቲ ሶርያን ኣንጻሩ ዕጥቃዊ ቃልሲ ከካይዱ ዝጸንሑ ዕጡቓት ሓይልታት ሶርያውያን ኩርዳውያንን ናይ ሰላም ስምምዕ ንምኽታም ዘኽእል ዝርርብ ንምክያድ ከም መንጎኛ ኮይና ትሰርሕ ከም ዘላ ብተወሳኺ ሓቢራ ኣላ። በዚ ድማ ርክብ ፕረዚደንታት ኤርዶጋንን ፑቲንን መጻኢ ዞባ ሰሜናዊ ምብራቕ ሶርያ ኣብ ምውሳን ልዑል ኣገዳስነት ከም ዝህልዎ ይግለጽ ኣሎ። ሰራዊት መንግስቲ ሶርያ ነቲ ሰራዊት ኣሜሪካ ዓሪዱሉ ዝነበረ ኣብ ሰሜናዊ ምብራቕ ሃገሩ ዝርከብ መዓስከራት ተቖጻጺርዎ ከም ዘሎ ጸብጻባት ብተወሳኺ ይሕብሩ። ሓምላይ ቁጠባን ነባሪ ምዕባለን ንምትብባዕን ንምብግጋስን ዝዓለመ ኣህጉራዊ ዋዕላ ሓምላይ ቁጠባ ካብ 20 መስከረም ጀሚሩ ኣብ ከተማ ኣቡዛቢ ሕቡራት ኢማራት ዓረብ ይካየድ ኣሎ። ኣብዚ ምህዞኣዊ ቴክኖሎጂ ንነባሪ ቁጠባ ኣብ ትሕቲ ዝብል ቴማ ንክልተ መዓልታት ዝካየድ ዘሎ ዋዕላ፣ መራሕቲ ሃገራት፣ ወከልቲ መንግስታት፣ ክኢላታት እቲ ዓውድን ተጣበቕቲ ኣከባብን ዝርከብዎም ኣማኢት ክኢላታትን ምሁራትን ይሳተፍዎ ከም ዘለዉ ዝበጽሓና ሓበሬታ ኣፍሊጡ። ሓደ ካብ ቀንዲ እቲ ዋዕላ ክምልሶ ትጽቢት ዝግበረሉ ዘሎ ነጥቢ ድማ፣ ብሕታዊ ትካል በየናይ መንገዲ ናብ ሓምላይ ዝሕላገቱ ዘላቒ ቁጠባ ክሰጋገር ይኽእል ዝብል ምዃኑ ወደብቲ ናይቲ ዋዕላ ገሊጾም። ኣብቲ ዋዕላ ዝሳተፉ ዘለዉ ክኢላታት ድማ፣ ዓሚቑን ሰፊሕን ሓሳባት ናይ ምልዋጥ መድረኽ ብምፍጣር፣ ውሑስን ቀጻልን ዝኾነ ንኣከባቢ ዘይሃሲ ቁጠባዊ ፖሊሲን ስትራተጂን ኣብ ምሕንጻጽ ተወሲዱ ንዘሎ ስጉምታት ክግምግሙን ክኽልሱን ምዃኖም ብተወሳኺ ተገሊጹ። ነቲ ዋዕላ ኣብ ዝውክል ዛዕባታት ወረቓቕቲ ዘቕረቡ ክኢላታት ድማ፣ ቻይና ኣብ ዝሓለፈ ዓመታት ንዝወሰደቶ ነባሪ ሓምላይ ቁጠባ ናይ ምምዕባል ስጉምቲ ዘለዎም ደገፍ ከም ዝገለጹ ማዕከናት ዜና ሓቢረን። ኣብ ምስርሳር መንግስታዊ ፖለቲካውን ፋይናንሳውን ሓበሬታ ተዋፊሩ ዝጸንሐ ኢራናዊ ሰርሳሪ ጉጅለ ንገዛእ ርእሱ ግዳይ ሩስያውያን ሰርሰርቲ ከም ዝኾነ ተገሊጹ። እቲ ብኦይል ሪግ ዝፍለጥን ናይ ካልኦት ሃገራት ሓበሬታ ኣብ ምስራቕ ተዋፊሩ ከም ዝጸንሐ ዝተገልጸን ኢራናዊ ሰርሳሪ ጉጅለ ኣብ ትሕቲ መርበባዊ ቁጽጽር ትሩላ ዝተባህለ ኣብ ሩስያ ዝመደበሩ ጉጅለ ሰርሰርቲ ከም ዝኣተወ እቲ ሓበሬታ ኣረዲኡ። ብሪጣንያዊ ሃገራዊ ማእከል ምቁጽጻር ጸጥታ መርበባዊ ሓበሬታ እቲ ኣብ 2017 ኣብ ሓያሎ ሃገራት ናይ ምስርሳር ተግባራት ብምክያዱ ዝውቀሰ ኢራናዊ ሰርሳሪ ጉጅለ ንገዛእ ርእሱ ግዳይ ምስርሳር ኮይኑ ከም ዘሎ ኣረጋጊጹ ኣሎ። እቲ ሩስያዊ ጉጅለ ንኹሉ እቲ ብኦይል ሪግ ዝፍለጥ ኢራናዊ ሰርሳሪ ጉጅለ ዝእከብ ሓበሬታ ክቆጻጸሮን ክስርስሮን ከም ዝጸንሐ እዩ ዝቃላሕ ዘሎ። እቲ ብሪጣንያዊ ሰርሳሪ ጉጅለ ብወገኑ ብመንገዲ እቲ ኢራናዊ ጉጅለ ንዝበዝሓ ኣብ ማእከላይ ምብራቕ ዝርከባ ልዕሊ 35 ሃገራት ከም ዝሰርሰረን ኣገዳሲ ሓበሬታ ክዘምት ከም ዝጸንሐን ተፈሊጡ ኣሎ። ኢራን ግዳይ ናይቲ ሩስያዊ ጉጅለ ሰርሰርቲ ኮይና ከም ዝጸንሐት ብዛዕባ ዘለዋ ኣፍልጦ ግን ዛጊት ዝኾነ መርትዖ ኣይሃበትን። ዝኸበርኩም ሰማዕትና፣ ዜና ቅድሚ ምፍጻሙ ኣርእስታቱ ክደግመልኩም። ፈጻሚ ዳይሬክተር ላዕለዋይ ትምህርትን ምርምርን ንተምሃሮ ካልኣይ ደረጃ ዋርሳይ ይከኣሎ ሰሚናር ኣካይዱ። ኣብ ዝተፈላለያ ሃገራት ዝነብሩ ኤርትራውያን ንመናበይ ስድራ ስውኣትን መሰሰኒ ማዕከን ሕድሪ ሰማእታትን ገንዘባዊ ሓገዝ ኣበርኪቶም። ፕረዚደንት ቱርኪ ወተሃደራዊ ወፍሪ ቱርኪ ኣብ ሰሜናዊ ምብራቕ ሶርያ ክቕጽል ምዃኑ ሓቢሩ ኣሎ። ኣብ ከተማ ኣቡዳቢ ሕቡራት ኢማራት ዓረብ ኣህጉራዊ ዋዕላ ሓምላይ ቁጠባ ይካየድ ኣሎ። ዜና በዚ ይፍጸም።